ጥዕና ሃበለይ። ከመይ ውዒሎም? ደሓን ድዮም? ከመይ ቀንዮም? እግዚኣብሔር ይመስገን። ብጣዕሚ ሎማዓንቲ ካብ ኣዲስ ኣበባ ኣብዚ ብምጻኺ ብደቀይ ስም ኣነ እውን ክብረት ይሃበለይ። እንኳዕ ብሰላም መጻኺ። ኣሜን ኣሜን። እንኳዕ ደሓን ጸናሕኩም። ክቡራት ተኸታተልቲ መደብና፣ ዘለናሉ ቦታ ኣብ ከተማ መቐለ ማእኸል ኪነ ጥበባት ኮሌጅ ኢና ዘለና። እዚ ኮሌጅ እዚ ብርክት ዝበሉ ሙዚቀኛታት፣ ብርክት ዝበሉ ሳዕሳዕቲ ትግርኛ ዘፍረየ እዩ። መምህር ሰለሙን ድማ ብስዕስዒት ኮሪዮግራፊ ዝተፈላለዩ ተምሃሮ እናሰልጠኑ ባህሎም እናላለዩ እዮም ዝርከቡ። ኣነ እውን ምምፃኢ ዘይተረፈማ ንእሽተይ ልምምድ ክገብር፣ ኣነ እውን ክስልጥን ወነይ ክፍትኖ ኢለ ምስኦም ፃንሒት እናገበርና ኣነ እውን እናተለማመድኩ ወግዒ ክንገብር ኢና። ከም ትፈትዎ ሙሉእ እምነት ኣለኒ። ኣነ እውን ንእሽተይ ክዳን ከይሞቐኒ ክዳን የብሉ ቀቢለ፣ እሶም እውን ኮቶም ኣውፅእ ኣቢሎም ልምምድ ክንገብር ኢና። ሰዓቡ። እዚ መደብ ኣለሻና እዩ። ብኣለሻ ድማ ዝተፈላለዩ ጉዳያት ኢና ንድህስስ። ንሎሚ ድማ ጥበብ ክንእልሽ ፎቲና ኣለና። ጥበብ ኣብዚ ዘለናዮ ናይ ኪነ ጥበብ ትግራይ ልምምድ ዝገብርሉ ቦታ እዩ። ስለዚ ኣብቲ ቦታ ተረኺበ ኣነ እውን ክለማመድ እየ። ድልዋት ዲኹም? ተዳሊኹም ዶ? እስኪ መን ይበልፅ? ኣነ ገና ሎማዓንቲ እየ። ንስኻትኩም ንእሽተይ እናተለማመድኩም ፀኒሕኩም ኢኹም። ክንበላለፅ ኢና። ብኩሉ ዝተፈላለዩ ቋንቋታት ኢና ንስልጠን። ሎማዓንቲ ሕዚ ንመጀመርያ ትግርኛ ክንጅምር ኢና። መን ይበልፅ? ክቡራት ተኸታተልቲ መደብና፣ ከምቲ ቅድም ኢልኩም ክትርእዩኒ ዝጸናሕኩም፣ ዝከኣለኒ ፈቲነ እየ። ወላ ናይ ንወኒ ዝኸውን ተሳዕሳዕኩ፣ ከምኣቶም ግን ክለማመድ ኣይከኣልኩን። መምህር፣ ከመይ ሃይስኩም? ከመይ ርኢኹም? ኣይ፣ ጽቡቕ እዩ፣ ጽቡቕ እዩ። እሱ እሞ ጽቡቕ፣ ነዞም ተምሃሮ እናሰልጠንኩም ዝርከቡ ሶም እዮም እሞ፣ ሙሉእ ሽሞም መዓስ ከ ጀሚሮም? ወስ ብሙሉእ ሽሞም ንጀምር። ስመይ መምህር ሰሎሞን ግርማ ይበሃል። ኣብዚ ከተማ ደሞ ብሙዚቃ ደሞ ባስቸኳ ዝበሃል ስም ኣለኒ። ሰሎሞን ግርማይ ባስቸኳ ይበሃል። ስልጠና እዚ ዝጀመርክዎ ንብዙሕ ዓመት እዩ። ቅድሚ ኣብ 72 93 ሃማንኛውም መንእሰይ፣ ሃማንኛውም ህፃን ኣብ ቤት ትምህርቲ ቀበሌ እየ ወረዳ እየ ነይረ። ካብ 74 ግን ናየ ፍልይ ዝብል ብጣዕሚ ፍጡን ስለነበርኩ 74 ጀሚሩ ጥሪ ጀሚረ ግን ለገዳዲ ፖሊስ ማሰልጠኛ ኣትየ ምስራቅ በረኛ ሃሮ ኦርኬስትራ ምስ ለበበች ደራራ እየ ነይረ 4 ዓመት። ካብኡ ጅማ ፖሊስ ኦርኬስትራ ምስ ሂሩት በቀለ 2 ዓመት ናይ ሙዚቃ ትምህርቲ ተማሂረ፣ ብሄር ብሄረሰብ ውዝዋዜ እውን ተማሂረ ማለት እዩ። ዳስታ 5 ዓመት ናይ ኦርኬስትራ ኣርባዕተ ክፍለ ሃገር ተወዛዋዚ እየ ነይረ፣ ተወዛዋዚ ኣሰልጣኒ። ኸዚ ግን ካብ 84 ደሞ ለላውዚ ገዲም ለ41 ብምስልጣኒ ብኣሰልጣኝነት እነኹ ለ41 ዓመት ጥራሕ ኣብ ሙዚቃ ኣሎ። 41 ዓመት ኣብዚ ኣብ ከተማ መቐለ ኣብ ኢትዮጵያ ሙሉእ፣ ኣብ ኢትዮጵያ ሙሉእ እዩ። ኣብዚኣ ግን ሰለስተ፣ ሃረር፣ ጅማ፣ ኮያ ፖሊስ ሰራዊት ምስ ሂሩት በቀለ፣ ትግራይ ፖሊስ 25 ዓመት። ካብ 84 ኢህኣዴግ ካልኣት ጀሚሩ ግን ኣብዚ ካብ መፅኡ ጀምሮ ክሻዕ ኸዚ ደሞ ላብ 30 ከባቢ ዓመት ደሞ ናይ ትግራይ ባህሊ ናይ ኢትዮጵያ ብሄር ብሄረሰብ ብምስልጣን ኣብዚ እኒአኹ። ዓሙቕ ዝኾነ ልምዲ እዩ ዘለዎም እሞ ከመይ እዩ ኣቀባብሎ? ትግራይ ምስ መፁ እቲ ስልጠና ክጅምሩ ተለዉ፣ ክምህሩ ተለዉ፣ ንዞም ናይ ስዕስዒት ወኒ ዘለዎም ትምህርቲ ክወስዱ ዝደልዩ እንታይ ይመስል ነይሩ ኣቀባብሎ? እዚ ማ ይገርመኪ፣ ካብ ጅማ ትመፅ ኣለኹ ብ84 ኣብዚ ባንዲ ድምፃዊ ክለብ ልበሃል የለ። ብለይ ፖሊስ ኦርኬስትራ ባህሊ ህወሓት 84 ርክ ዝኾነ ሙዚቀኛ ተባሃለ የለ። ኣነ ግን ካብቲ 15 ዓመት ኣርባዕተ ክፍለ ሃገር ላዕሊ ቀየረኒ ሓደ ነገር እኒኦ። እንታይ ቀየርኒ? እቲ ታዋቂ ደራፊ እየ፣ ኣነ ኣንጋፋ እየ ኢሉ ካብ ኩርዓት ኣባየ ኣይሰርሐ። 84 ኣብ መቐለ 20 ቀበሌ ሃለየ 09 ቀበሌ ቆልዑት ሒዘ። ኣነ ናይ ብዙሕ ዓመት ናይ ሙዚቃ ሰብ እንደ ለሕለፍኩ ን09 ቀበሌ ሒዘ። ካብኡ ግን ሓድነት ልበሃል ባህሊ ያሬድ መቃልሕ የደራጅ እቶም ቆልዑት ህፃውንቲ ግን ብዝኾነ ሰዓት ለምሳሌ ጸጋ ዘኣብ ማለት እኮ እዩ። ጸጋ ዘኣብ ቤተይ ቤተይ ሓደ እሱ እዩ። ሓንቲኣ ማለት ገብረ ጊዮርጊስ እያ። ገብረ ማርያም ኣተይ እንደይ መክለኪ እየ። ክሻዕ ኸዚ ግን እዞ ኣነ ልህቦ ትምህርቲ ንመን ጠቕሞም? ልኦም ስለ ዝጠቅም ብደንቢ ብጸጋ ስለ ዝቐበሉኒ ብዝኾነ ሰዓት ኣበይ እኒአው ኣብቲ ውዝዋዜ ላብ ድምፂ ልተቐዮ ኸዚ ኣብ ጠፍትዊ ብድምፂ ብውዝዋዜ ኣትያ። ካብ ጸኒሓ ግን ላብ ኣኸ ብዝኾነ ሰዓት ድምፃዊት እያ፣ በዓልቲ መኪና፣ በዓልቲ ጸጋ እያ። እንታይ ክብል ደልየ፣ ኩሎም ብጸጋ ይቐበሉኒ። ዞሮ ዞሮ ግን ንመን ጠቕሞም? ነቶም ቆልዑ እቲ ናይ ትግራይ ባህሊ ደሞ ንከይጠፍእ ኣይጠፍእ እምበር ንከይርሳዕ ግን ሓደ ዓብዪ ዓብዪ ብክልል እውን ብህዝቢ እውን ተቐባይነት ኣለዎ። ከዛ ኸዚ ኣነ ኣብ ዝኸርክዎ ቦታ ወረዳ ዞባ ኣብ ትግራይ ዓደይ ናይ ትግራይ ባህሊ በቃ እንታይ ከይጠፍእ ይከራኸር። እንዲያም እግር መንገድ ደሞ ጥራሕ ናይ ትግራይ ይኾነ ናይ ኢትዮጵያ ብሄር ብሄረሰብ እውን እዞም ቆልዑት ናጋ ንግሆ ኣዲስ ኣበባ ክኸዱ እዮም፣ ኦሮሞ ክኸዱ እዮም፣ ደቡብ ክኸዱ እዮም፣ ኣምሓራ ክኸዱ እዮም። እናኸ ኩሎም ኣምቲ ከዝረኽዮም ኩሎም ሰልጢኖም ተምሂሮም እዮም። መምህር ግን ኣምትፈልጥዮ መምህር እዩ እኒአኹ። ኣነ እውን ለውጢ ከርኢ ነይረ ግን ምምሃር ጥራሕ ኮይኑ ኣነ ኸ እንታይ ጸጋይ እምበር ብምምሃር ግን እቶም ቆልዑት ክሻዕ ኸዚ ለ31 ዓመት ሕጉስ እየ። ሕጉስ እየ። እቲ ቅድሚ ሕዚ ክኸፍቱ ተለዉ፣ ኣብዚ ምምሃር ክጅምሩ ተለዉ፣ ኣቀባብላት ናይ ሽዑ ግዜ ዝነበረ፣ ሕዚ ዘለዉ ንሪኦም ዘለና ኣብ ድሕሬና ሰገናት መናእሰይ እዮም እሞ፣ ኣቀባብልኦም እንታይ ይመስል? ካብ ግዜ ናብ ግዜ ለውጢ ኣሎ ዶ? ኮሌጅ ቀጥታ ኣብዚ ጀመርኩ። ቅድሚ ኮሌጅ ኣነ መጀመርያ ግን ኣብ ሲኒማ ዓድዋ ወክማ፣ ወክማ ከባቢ ኣፄ ዮሃንስ ቀዳማይ ደረጃ ኣዳራሽ መላመዲ የለያ። ኣነ ግን ነገረኪ እየ ብተፈጥሮ ካብቶም ነበራት ሙዚቀኛ ኣብ ኢትዮጵያ ለፍረኽዎ ፍርደ እንታይ እያ እኒኣ ስለለካ ሞያ ለመናእሰይ ለህፃናት ምሕላፍ ስለኾነ በቃ ቆልዑት ምእካብ። ኣበይ ግን እዚ ኣብ ኣንደኛ ደረጃ ኣፄ ዮሃንስ ወክማ ሲኒማ ዓድዋ ነይሩ። ኮሌጅ ግን 2006 እየ ጀሚረ ኣብዚ። ካብ መምህራን ኮሌጅ ዋላ 2003 ጀሚረ ላውዚ። ኣብዚ ኸዚ ሰዓት ግን ከምዚ ኸዚያስ መላመዲ ናትና ኣዳራሽ ይኾነ ግን መላመዲ ኔና ስፒከር ኔና። ኣብዚ ኸዚ ግን ቀደም 40 50 ቆልዓ ነይረ። ኸዚ ግን ኸዚ ናይ ኣሸንዳ ብዝሓለፈ 200 ቆልዑት ኣሸንዳ ብ50 50 200 ብክልተ ኣርባዕተ ጋንታ እየ ሰሊፈ። ቅድሚ እዚ ዓሚ ኣሸንዳ 400 እየ ሰሊፈ። ኸዚ እቲ ብዙሓት እንታይ ይኾን ኣሎ? ኣብዚ መረባ እዚ ክላስ ሓፂራት መላመዲ የብለይ እምበር 400 ቆልዑት ካብ 400 ቆልዓ ብላዕሊ ቴሌስ ምምሃር ኩናማ ናይ ዓዶም ባህሊ ምምሃር እንግዲህ ኣብ ሓፍተይ ባዕልኺ ገምትዮ ህንደየናይ ፅቡቕ ምዃኑ። ኣነ ግለሰብ እየ። 400 ግን ተወዛወዝቲ እኒአውኒ፣ 200 ተወዛወዝቲ እኒአውኒ። ከዚኣቶም እዚኣ ኣለኹ ዝቆረዩ ኣለዉ። ምህሮ እኳ ተጀመረ ግን እዚኦም ምምሃር ማለት ናጋ ኣነ ሃብታም እየ ብውሽጠይ ለለን። ንምንታይ ቴሌት ይኽእልዋ፣ እታ ኩናማ ይፈልጥዋ፣ ርኢኺ ኢኺ ሪትሙ ይፈልጥዎ፣ ብትግርኛ ውቅዒት ማለት እየ፣ ናራያ ይፈልጥዎ። እዚ ኸዚ ብጣዕሚ ካብቲ ናይ መጀመርያ ንኹሉይ ኸዚ ይፈላለ እዩ። ንምንታይ ኸዚ እክብ ኢና። እዚ እውን ደሞ ይምልከቶ እዩ። ልመን ኮሌጅ ኪነ ጥበባት ትግራይ ብቲቪቲ ቢሮና ኣድላይ ነገር እንዲያም ኸዚ ይሕገዝ ኣለኹ። ለኣየ ድሕግዘ የለይ። ለኣየ ግን ክላመድ ስፒከር መላመድ ክገብር ግን ኮሌጅ ኪነ ጥበባት ብጣዕሚ ዓብዪ ስራሕ ሰርሕ ኣሎ። ቲቪቲ ቢሮ ኢለ ሃምኡ ማለት እዩ። ክሻዕ ኸዚ ግን 31 ዓመት ግን እንታይ የፍርለኹ ኣነ ቆልዑት ብቻ ንዓዶም ባህሊ ንክፈልጡ። እወ፣ ብጣዕሚ ዓብዪ ክብሪ ኣለኒ። ክምስገኑ እውን ይግብኦም። ምኽንያቱ ብርክት ዝበሉ ሞያ ኣብ ስዕስዒት ሞያ ዝነጥፉ እሞ ኣብ ዝተፈላለዩ ብሄር ብሄረሰባት እቲ ናይ ባዕልና እቲ ናይ ትግርኛና እውን ብዝተፈላለየ ብሄር ብሄረሰብ፣ ብኩናማ፣ ብኢሮብ፣ ብራያ እናገበሩ ዘሰልጥንዎም ዘለዉ፣ ባህሎም ንክፈልጡ ዝገብርዎ ዘለዉ ግደ ዓብዪ እዩ እሞ ክምስገኑ እዩ ዝግብኦም። ቅድም ኢልና ናይ ኩናምኛ፣ ናይ ትግርኛ እናሳዕሳዕና ፀኒሕና እሞ ኣነ እውን ብደንቢ ክለምድ ደልየ ኣለኹ። ሕዚ ድማ እስኪ ብናይ ብሄረሰብ ኢሮብ ንእሽተይ ዕረፍቲ ንውሰድ። እሺ፣ ብጣዕሚ የቐንየለይ። ናብኡ ንኣቲ ኢና። በቃ ኣባ ኣብኡ ኩኒ፣ እሺ፣ ኣባ ኣብኡ ኩኒ። እንታይ? ኣባ። እታ። ኣባ እዚ፣ እታ፣ ኣባ እዚኣ፣ ማእኸል። ነይ፣ ላው ኸት፣ ላው ንእሽተይ፣ ንእሽተይ። እዋ። በይ፣ እዚኣ። እዚኣ። ቀረባ፣ ቀረባ። ኽዳ፣ ኽዳ። መስመር። ንኽዳ፣ ንኽድ፣ ንኽድ። ሞራል። ነይ። ርኺብ ሽፍቲ። ኽዳ፣ ኽዳ። ረይ፣ ረይ ኣባ። ነይ፣ ነይ። በቃ፣ ኣባ። ሲ፣ ብደረቕ ድማ፣ ብደረቕ፣ ምንታይ ኣባ? ሲ፣ እዚኣ፣ እዚኣ፣ ረይ፣ ረይ፣ ኣባይ፣ ረይ፣ ቀስ፣ ክሳርኺ፣ ክሳርኺ፣ ረይ። ረይ፣ ካብዚኣ ንደርብ። ምሳይ እዚኣ፣ ረይ፣ ረይ፣ ረይ። ቀረባ፣ ቀረባ፣ ቀረባ። ቀረባ። ከፍ፣ ከፍ። ንኸድ። እንኪ፣ እዚኣ። ንኸድ፣ ኸና፣ ንኸድ። ንሕና ደሞ ተራና፣ ተራ። ረጃ፣ ረይ፣ እዚኣ ኸዚ፣ ሃሎ። እሺ፣ ቀጥ፣ ቀጥ፣ ቀጥ። ረይ፣ ወ፣ እታ። ሲ፣ ሃሎ፣ ሃሎ፣ ሃሎ። እወ። ሞራል፣ ሞራል። ሳባ፣ ሳባ፣ እዚኣ፣ እዚኣ። በቃ፣ እቲኣ፣ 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 እቲኣ። ላሌማ፣ እዛ ኢድ እዚኣ፣ እዚኣ ሓንቲ እየን፣ ሓደ እየን። ሓደ፣ ሓደ፣ ንኽድ። እረ፣ መፂኣ። እወ፣ ሓደ። እወ፣ እዚኣ ሓንቲ ከትርስዒ። ካብኡ ደሞ ኣስታውሻለሁ ኣዲስ ኣበባ። ሓንቲ ደሞ ንኽድ። ርኣ እዚኣ፣ ርኣ። ርኣ እዚ፣ ንኽድ። ምሳኣ ኽዳ። ሕደ ገለ ኣድላይ ትገር። ምሳኣ እትዋያ፣ ስኸድን። ስኸድ፣ ስኸድ፣ ረይ፣ ንኽድ። ሓደ። ኽድ፣ ስቆርጢ። ሓደ፣ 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 ኢድ፣ ሓደ፣ ሓደ። እዚ፣ እዚኣ ማሕዚ ኣባይ፣ እወ፣ ኸይ፣ ሓደ፣ ንኽድ። ሓደ፣ ኣይተቋርፂ፣ ሓደ። ንኸድ። ቶሎ፣ ቶሎ። ደው ኣይብሊ። ኣይዞኺ በቃ፣ ንኸድ። ሓደ፣ ንኸድ፣ ኸድ። ሓደ፣ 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 ሓደ። እወ፣ እትዋ፣ ኽዳ፣ ኽዳ፣ ተዛዝቲ፣ እታ፣ ሓደ። በቃ፣ ናይ ኣይዶል ዳኛ እየ፣ ኣብ ሓሊፋ። ከምቲ ቅድም ኢልኩም ዝረኣኹምዎ፣ ኣነ ሎማዓንቲ ብስሩ ከይለመድኩ፣ ናይ ትግራይ ባህሊ ስዕስዒት ከይለመድኩ ይወፅን ካብዚ መሰልጠኒ ቦታ። ናይ ኩናማ ሳዕሲዐ፣ ናይ ትግርኛ ሳዕሲዐ፣ ናይ ኢሮብ ሳዕሲዐ፣ ናይ ራያ ሳዕሲዐ ኣለኹ። ዕረፍቲ ወሲድና ድማ ተመሊስና ተራኺብና ኣለና። ሕዚ እውን ንእሽተይ ፃንሒት ክንገብር ኢና። ምክትታልኩም ሕዚ እውን ምሳይ ይኹን። ክንቅፅል ኢና እሞ መምህር፣ እዞም ቆልዑ ተምህሮም ተለኻ ኣብ ካሊእ ቦታ፣ ሕዚ ኣዲስ ኣበባ ኣሎ፣ ናይ ስዕስዒት መሰልጠኒ ኣሎ፣ ካሊእ ከባቢታት እውን ስዕስዒት ክስልጥኑ ተለዉ፣ ወላ ዳንስ እውን፣ ዘመናዊ ዳንስ እውን ክስልጥኑ ተለዉ፣ ክፍሊት ኣሎ፣ በብወርሒ ክፍሊት ዝኸፍልዎ ኣለዉ። ናትካ ግን ካብዚ ዝተፈለየ እዩ። ተኽፍሎም በብወርሒ ክፍሊት የለን። እታ ናትካ ሞያ፣ እዚ ኩሉ ዓመት ዘኻዕበትካዮ ሞያ ንወለዶ ከሸጋግር ኣለኒ ብዝብል፣ ንወለዶ ከሸጋግር ኣለኒ ብዝብል ኢኻ ትሰርሕ ዘለኻ፣ ትደክም ዘለኻ እሞ፣ እዚ ካብ ምንታይ ዝተበገሰ እዩ? ኸዚ ኣነ ናይ ሓንቲ ነገር እኒኣ፣ በተለይ መቐለ ለሎ ህዝቢ ወይም ትግራይ ለሎ መንግስቲ ወላ እቲ ህዝቢ ይፈልጥ እዩ። ንምንታይ ኣብ ጸጋዛ ኣብ እምበይተይ እምበይተየ ኣብ ገብረ ማርያም ማዕተበይ በቃ ብሕጽሩ ኣብ ማህሌት ኣብ ኣጣሽ ክፍል ባ ነገር የለን። ፖሊስ እየ እኒአኹ፣ ካብ 90 ክሻብ 90 ኣካባቢ ፖሊስ እየ እኒአኹ ኣነ። ሻዕቱ በቃ የምህሮም ይኸድ ነይረ። ካብ 90 ላብዚ ለኸዝናለስ ኣብኦም ለይለመድክዎ ብዝኸዘ ዕድመይ ምኽፋል ለኣየይ ኣይመስለኒ። በኸዛ ኣነ ከዚ እኒኦ ተምሃራይ በቃ ካልእ መዓንቲ ኣነ መሰረታዊ ዳንስ መምህር እየ። ዳንስ ይኹን ኣነ ዳንስ ቁፅሪ የብሉ። እግሪ መንገዲ ላይ ኣብ ሓፍተይ ዳንስ ቁፅሪ የብሉ። መሰረታዊ ዳንስ ልባና ቻቻ፣ ትዊስት፣ ሳምባ ልባና እኒዋ። ኣብ ዩኒቨርሲቲ መምህር እየ። ኸዚ ግን የለ የለሺ። ቻቻ፣ ትዊስት፣ ማንጎ፣ ቫልስ ምናምን መምህር እየ። ፅቡቅ። ናይ ኢትዮጵያ ብሔር ብሔረሰብ ዋላ ትግራዋይ ኮነ ኣነ ግን ወለጋ ወይም ሸዋ ኦሮሞ ናይ ወለጋ ኣርሲ ኦሮሚያ ብምሉኣ መዓንጣ ያውፅኣ። ንምንታይ ለሚደዮ ኣብኡ ነይረያ። ሓደ ኣማራ ትበሃል ተሎ ናይ ኣማራ ባህሊ ቁፅሪ የብሉይ። እተን ዋና ዋና ኣርባዕተ ሓሙሽተ ልባላ ጎንደር፣ ደብረ ማርቆስ፣ ምንጃር ምናምን ከምህር ይኽእል እየ። ግን ኣነ ግን ክኽፍል ኣይኽፍል እየ። ሰብ ግን ካብ ላዕሊ ዝጭነቐለይ ንምንታይ ተነኣሰ ተነኣሰ ኸዚ እዚ መመዝገብ እዩ። መመዝገብ 50 ክፍሊት 50 50 ክፈሉ ኢለ። ካብኡ ብዘዋሪ ግን ኸበሮ፣ ፍላሽ፣ ሓደ ነገር ሓደ ነገር ባዕለይ ገዝእ። ምንታይ ማ እቲ 100 ቅርሺ ዝኸፈልዎስ መመዝገብ ትኾን ላበይ ኣትሎ፣ ላብ ፍላሽ ኣትዩ፣ ላብ ስፒከር ኣትዩ፣ ኣነ ምንም ነገር የብለይ። ክፍሊት ዝበሃል ጭራሽ ኣየለይ። ክፍሊት እንድሕር ተኾይኑ ሰብ እውን ይነግረኒ እዩ። መመዝገቢ 100። ኸዚ ደገ ወፂኻ ካብ ኸዚ 2017 ካብ ኮሌጅ ወፂኻ ክትወፀ ኣለካ። ዕድመ ለኸድሎ እዩ። 200 ቅርሺ ንስኻ እንዲያም ምሁር እኳ ለይብሎም፣ ምሁር ምንም ነገር ለይብሎም። ትርኢት ለይፈልጡስ ትርኢት መምህር እየ ኢሎም 200 ቅርሺ ተቐበሉ እዮም። ፅቡቅ መምህረይ፣ ሲዲ ድማ ኣለካ። ሲዲ ኣለካ ተወዲኡ ኮፍ ዝበለ ስፖንሰር። እስኪ ብዛዕባ እቲ ሲዲ እውን ንገረኒ። ዝተፈላለዩ ስዕስዒታት፣ ሙዚቃታት ዘካተተ እዩ እሞ እስኪ ብዛዕባኡ ንገረኒ። በቃ 31 ዓመት ሙሉእ ለገልገልኽዎ፣ እቲ ኣነ ለገልገልኽዎ ብኣልበም፣ ቁፅሪ ሓደ ኣልበም ሙሉእ ትሽዓንቲአን ናይ ትግራይ ባህሊ እየን። ህፃውንቲ ቆልዑት ነይሮም። እዚ ኸዚ ሰዓት ግን ዳርጋ ምሁር ወዲኦም እዮም። ይገርመኪ። እና ትሽዓንቲአን ናይ ትግራይ ባህሊ ለሟላኣ ተሊታ ተሊታ ተንቤን ተንቤን ገመ ተገዲም በባየ ተመኪሐ ተቆርጥኹ ማለት ቲቪቲ ቢሮ እዩ በጅትለይ። ካብኡ ግን ክልተ ግን ኣብ ምስራቅ በረኛ ሃረር ምስ ሂሩት በቀለ ዝደረፍዎ ሳሊለይ ተንቤኒ ክልቲአን ግን ንዓለ ክሊፕ እየን። ብስኸ ሰዓት ምስቶም ተወዛወዘ ደቀይ ብክሊፕ ተቆሪፁ ኣብ መድረክ ብዝኸት ክልተ እየን። ኸቲ ኩለን ደዮም 11 እየን። ካብኡ 2012 ክትምረቕ ብላዛ ትግርኛ ኣንበሳ ባንክ ተኸፊቱ ክትምረቕ ብቶም ዝበፅሐ ችግር ዘይተመረቐት ቀሪባ። ኸዚ ግን ኮሚቴ ጣይሸ እዛ ኣልበም እዚኣ ኣብ ቀጥታ እዩ መምሰሎም ነቲ ኩሉ ዓመት ኣገልጊሉ። ሓደ ነገር ለይብሉ፣ ደሞዝ ቋሚ ለይብሉ። ኸዚ ግን ኣብ መስቀል ኣከባቢ ሰዓቱ ያው ገዚ ክንገር እዩ ብድምፂ ወያነ ብመራኸቢ ሓፋሽ እኳ ነጊረ እየ፣ 104 ነጊረዮም እየ። ኸዚ ደሞ ብኣበባ ሓፍተይ ብቴሌቪዥን ትግርኛ ፕሮግራም ኣብ ኢትዮጵያ ለሎ ክሻዕ ዲያስፖራ ትግራዋይ ብምሉኡ እዛ ሲዲ እዚኣ ኣነ ሃቲመ ኣለኹ ብቲቪ ቲቪ። እዚኣ ግን ለመረቐለይ ምረቓ ግን ኣድላይ ነገር ግን ትግራዋይ ዝተባህለ ብምሉኡ እዚኣ ሃምቲ ለገልገልኽዎ ኣብዚ ናይ የሽልማይ 100,000፣ ናይ 50,000 ናይ የሽልማተይ ኣብዚኣ ኩሉ ከመረቕ ኣለዎ ግምት ኣለኒ። እዚኣ እንድሕር ተመረቓ ግን መኪና እባ ገዛ እባ ኣይምነ ይኽእል። ናይ የስምዒተይ ክዳን ኣልባስ ክህልወኒ ይኽእል ሙሉእ ናይ ትግራይ ባህሊ። ግን ኸ ስፒከር ገዚኤ ትግራይ ሙሉእ ክዘርእ ይረአየኒ። እዚ ክገብር ደሞ እዛ ሲዲ እዚኣ ካብ ሓፍተይ ካባኻትኩም ጀሚሩ እዛ ሲዲ ከመርቕ ኩሉ ትግራዋይ ኣብዚ ኢዱ ከእቱ ኣለዎ ልብል ግምት ኣለኒ። ብዘይ ክፍሊት እዩ እዞም ተምሃሮ እዚኦም ባህሎም ከላልዩሎም፣ እቲ ልምደይ እውን፣ እቲ ዝሓዝክዎ ዘኻዕበትክዎ ልምዲ እውን ንህዝቢ ከመሓላልፍ ኣለኒ፣ ንወለዶ ከሸጋግር ኣለኒ ብዝብል ብዘይ ክፍሊት፣ ብዘይ ወርሓዊ ክፍሊት እዩ ከምዚ ትርእይዎ ዘለኹም ዘሰልጥኖም ዘሎ እሞ ንሕና ድማ ኩላትና እጃምና ክነወፊ ይግባእ። እታ ተወዲኣ ዘላ ሲዲ ኣብ ምሕታም ኣብ ምብጻሕ እጃምና ነወፊ ኣለና ክብል ይፈቱ ተኸታተልቲ መደብና፣ ምኽንያቱ ናይ ኩልና ግደ ስለ ዝኾነ። ክቕጽል እየ እሞ፣ ዘመናዊ ዳንስ ኸ ስዕስዒት ባህላዊ ጥራሕ ዲኻ ወይስ ዘመናዊ ዳንስ እውን ተሰልጥኖም ኢኻ እዞም ተምሃሮ? እወ፣ መሰረታዊ እዚ ዳንሲ እንግዲህ ዳንስ ትበሃል ተሎ የምህሮም እየ። ይገርመኪ፣ ኸዚ ና ማይክል ጃክሰን ና ብሄር ኩሉ የምህሮም እየ። ሪትሙ ለክኽእልዎ እንታይ ይበሃል ኣብ ኮልፌ ትማር ተለና ሪትም ኩለን ኸዚ ና ማይክል ትበሃል ተሎ እምበር ሪትም ዝኽእል ሰብ ካብኡ ኦሮምኛ ትመሃር ተሎ ውዝዋዜ፣ ወለትኛ ትመሃር ተሎ፣ ትግርኛ ትመሃር ተሎ ይቐሎ ይብል። ንምንታይ? ኣብቲ ሪትሙ ኩሉ ስለ ዝጽናዕ እዩ። እና እቲ ዳንስ ተወሰነ ቆልዑ እንታይ ኢኻ ሽግርካ? ጫማ ብኮበሌ ብዙርያ ዳንስ ይድነስ ሸሚዝ የድልየካ። ክረምታ ከምዚ ኣና ኣዲስ ኣበባ ኣለና ብሸባ ሱፍ ጌርና ንቀሳቀስ ነበራ የድልየካ እምበር ተምሂሮም እዮም። ካብኡ ጥራሕ ትግራይ ባህሊ ኣይኮን እዩ። ብስኸት ሰዓት ኣብ ሓፍተይ ወይም ኢትዮጵያ ትግርኛ ፕሮግራም ካብቶም እነምህሮም ጥራሕ ትግራይ ብሄር ኣየምህር ኣነ። ብተፈጥሮ ካብ ቁልዕነተይ ጀሚረ ካብ ሃረር 74 ጀሚሩ ናይ ኢትዮጵያ ብሄር ብሄረሰብ መምህር ከም ምዃነይ መጠን ኦሮምኛ እንታይ ይመስል፣ ኣማራ እንታይ ይመስል፣ ንሃረር እንታይ ይመስል፣ ከዛ ሃረር ኦሮምኛ እንታይ ይመስል፣ ሃመይ እዩ ኦሮምኛ፣ ሸዋ ኦሮምኛ ሃመይ ይንቀሳቀሱ፣ ኣዋልድ ፓርት ኣብ ኣርሲ ሃመይ ስዕስዓ እዚ ይመሃሩ። ንምንታይ? ኣነ መምህር እየ፣ ትሓልፍ ተለኹ መን እኒአኒ? እዞም ቆልዑ እዚኦም ንብዙሕ ዓመት ኣብ ዓመት ተንኣሰ ተንኣሰ ሰለስተ ግዜ ኢና ነምርቕ። ኣብ 3 ወርሒ ናይ ውዝዋዜ ስልጠና ይመረቑ። 3 ወርሒ ፍርቆም ዓበይቲ ኮይኖምስ ኣብ ባንድ ቋሚ ተቆፂሮም እዮም። እና ከዚ ለኣኸን ድሕሪ ተቐቢኽኒ ካብ ትግራይ ባህሊ ደሞ ፍልይና ኦሮምኛ ወይም ናይ ወላይትኛ ባህላዊ ክጋብዘኪ ዝግጁ እየ። ጽቡቕ እሞ መምህር፣ ቅድም ኢልካ ናይ ማይክል ጃክሰን እውን ጫማ ስለ ዘቸግር እዩ ኢልካ ነርካ እሞ፣ እስኻ ግን ዝተወሰነ ነገር ተመልከተይ እውን ንእሽተይ ፍሽኽ ምእንታን ክብሉ ንእሽተይ ናይ ማይክል ጃክሰን እንቅስቃሴ እስከ ርእየና። ክልተ፣ ሰለስተ፣ እዚስ ቀጥ እዩ። ከምዚ ኣይኮነ እየ ዝብል ትምህርቲ ለኾነ። እዚስ ቀጥ እዩ። እዚ ቀጥ እዩ። ሳምናዩ ሓደ፣ ክልተ፣ ሰለስተ፣ ኣርባዕተ።